ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። እምበኣር ናይ ሎሚ ኣርእስትና ብዛዕባ ምዕራባዊ ዓለም ኢና ክንዛረብ፣ ብቐጥታ ድማ ብዛዕባ ኣሜሪካን ኤሮጳን ኢና ክንዛረብ። So what is happening there? መጀመርያ ፕሬዚደንት ናይ ኣሜሪካ ናይ ኣእምርኡ ጸገም እናንቆልቆል ኣብ ዝኸደሉ ዘሎ፣ እቶም ናቱ ፓርቲ ዴሞክራትስ ዓቕሊ ጽበት ሒዝዎም ናበይ ገጽና ክንከይድ ንኽእል ኣብ ምባል በጺሖም ኣለዉ። ኣነ ኣይኮንኩን ከምኡ ዝብል፣ ብዝተፈላለየ መንገዲ ክንርእዮ ኢና። ደረጃ ናይ ኣእምርኡ፣ ኮግኒቲቭ ኬፓቢሊቲ ይብልዎ፣ ናይ ምዝካር ዓቕሙ ብቕልጡፍ ከንቆልቁል ስለ ዝኸኣለ፣ ናብቲ ዝመጽእ ምርጫ ክሳተፍ ድዩ ኣይሳተፍን፣ እንታይ ምርጫ ከለዎም፣ ኣብዚ ሕጂ ዘለዎ ደረጃሲ እንታይ ክገብሩ ይኽእሉ ንዝብል፣ ሓንቲ ሰብ ድማ ምኽትሉ ዝነበረት ኣነ ንቕድሚት ክሓልፍ እየ ኢላ ኣላ። ንሳ ኸ ብቕዓት ኣለዋ ድዩ? ብዛዕባ ዝተዘርበ ክንርኢ ኢና። እዚ ከምዚ ኢሉ እናሃለወ ከሎ፣ ብድሕሪት ትራምፕ በቲ ሓደ ወገን ድማ ንኤውሮጳ ዘርዕድ ኩነታት ስለ ዝፈጠረ፣ ኤውሮጳውያን ኣጽዋር ባዕልና ከነፍሪ ክንብገስ ኢና ይብሉ ኣለዉ። ይኽእሉ ዶ ኣይክእሉን? ነዚ ክንርኢ ኢና። ከም ተወሳኺ ኣሜሪካ ካብ ህዝባ ንላዕሊ ውግእ ከም ትፈቱ ዘረጋገጸትሉ ኩነታት ክንርኢ ኢና። እዚ ድማ ኣሜሪካውያን ንባዕሉ ዝሓዘኑሉ ኩነታት ክንርኢ ኢና። ኣብ መወዳእታ ከምቲ ወትሩ ዝገብሮ ፕሬዚደንት ኢሳያስ ብዛዕባ እዚ ዘሎ ኩነታት፣ ብፍላይ ነዚ ሕጂ ሎሚ ንርእዮ ንዑ ዘንጸባርቕ ኩነታት ክንርኢ ኢና። ላይክ ግበሩ፣ ሰፖርት ግበሩ፣ ኣካላት ናይዚ ቻነል ኩኑ። ብዙሕ ኢንተርቪዋት ብእንግሊሽ ዝግበር ካብ ዝገብሮም ኣብ ድራር ፎር ኣፍሪካ ዝብል ይቕርበልኩም ኣለኹ። ኣብኡ ኸዓ ክትርእይዎ ትኽእሉ። So what is going on? መጀመርያ ኣብቲ ኩነታት ክምለስ ኢና። እንታይ ኣጋጢሙ ኣሎ እስከ ካብዚኣ ንጀምር። There have been questions about Joe Biden, and questions arose especially after the release of Robert Hur's report on President Biden's handling of classified documents and its amplified scrutiny about the president's age. In a new exclusive So ኣብ ሓደ ስፔሻል ካውንስል ሪፖርት ዝበሃል ብዛዕባ ባይደን ዝተገበረ እንታይ እዩ ዝብል መደምደምታ ሂቦም መስለኩም? ባይደን ዕድሚኡ ኣብ ላዕለዋይ ዕድመ ዝርከብ መስኪን ሰብ እዩ፣ ግን ኣእምሩ ደኺሙ እዩ ዝብል ሪፖርት ተዋሂቡ ማለት እዩ። እዚ ኸዓ ክኽሰስ ነይርዎ በቲ ዝገበሮ ገበን፣ ግን እዚ ዘለዎ ደረጃ ናይ ኣእምሮ ክትከሶ ኣይትኽእልን ኢኻ። ክትከሶ ኣይትኽእልን ኢኻ ማለት ኣእምሩ ጥዕና የብሉን ዝብል እዩ። እዚ ኸዓ ባይ ደፊኒሽን ካብ ስልጣን ክእለ ኣለዎ። ምናልባት ዘይተኣለየ ድማ ክቕፅል ከም ዘይክእል ዳርጋ ክሳብ 80 ፐርሰንት ህዝቢ ኣሜሪካ ድማ ዋላ እቶም ዴሞክራትስ እውን ክመርሕ ኣይክእልን እዩ ኣብ ምባል በፂሖም ኣለዉ። እዞም MSNBC እትሪእዎም ዘለኹም ነቶም ዴሞክራትስ ዝድግፉ እዮም፣ ግን ዓቕሊ ፅበት ስለ ዘጋጠሞም ዝብልዎ ዘለዉ እዩ። ሕጂ ስምዕዎ እንታይ ኣጋጢሙ። Interview with Vice President Kamala Harris for the Wall Street Journal 2 days before the Hur report came out, Harris says she is, quote, ready to serve. The Journal writes, quote, "There's no question about that." Harris responded bluntly. "Everyone who sees her on the job," Harris said, "walks away fully aware of my capacity to lead." So ምክትል ፕሬዚደንት ናይ ኣሜሪካ ዘላ ካማላ ሃሪስ "I am ready to serve" ትብል ኣላ። እዚ ማለት ድማ ኣነ ፕሬዚደንት ኮይነ ከገልግል ብቅዕቲ እየ፣ ብቅዓተይ ድማ ኩሎም ኣብ ጥቃይ ዝሰርሑ ምሳይ ዝተረኸቡ ብቐጥታ ክምስክርዎ ዝኽእሉ እዩ ትብል ኣላ። ሓቂ ድዩ ሓሶት? ጽንሕ ኢልና ክንርኢ ኢና። ብሓፈሻ ግን ነቲ ቦታ ናይ ቦስ ናታ ቫይስ ፕሬዚደንት ናታ ስለ ዝነበረት ንሳ ክትመጽእ እያ ይበሃል ኣሎ። ብዙሕ ቲዮሪ ግን ዘሎ፣ ንሳ ድያ ክትመጽእ፣ እንታይ ክግበር ይኽእል፣ ብዙሕ ነገራት ክንርኢ ክንፍትን ኢና። But this is very interesting. ስለዚ ኩሉ ፕሮግራም ከም ዝገበርዎ እዩ ዘርእየካ፣ ብፕሮግራም ዝተሰርሐ ኩነታት ምዃኑ ኢና ንርኢ ዘለና። ስለዚ እስከ ደሓን ንቐጽል። Let's bring in right now reporter for the Wall Street Journal, Tarini Parti, who conducted the interview. Thanks so much for being with us. What was your takeaway with all the time you spent with the vice president? Thanks for having me. So the vice president was pretty clear that she is ready to serve. And of course, this question normally doesn't come up as much for vice presidents, but this is something she is having to face because she is vice president to the oldest president. And now with this Hur report, this is going to keep coming up for her as Republicans try to make this an issue on the campaign trail. The other thing that was interesting from my interview with her is I spent a lot of time talking to her about abortion and the way she's talking about abortion rights. This is an issue that, a rare issue that Democrats have. So እዚኣ እታ ኢንተርቪው ኣብቲ ዎል ስትሪት ጆርናል ዝገበረትላ እያ ነይራ። እንታይ ኢና ንርኢ ዘለና? ካልእ እውን ከምፃልኩም እየ። ከመይ ገይሩ እቲ ሜይንስትሪም ሚድያ ንቕድሚት ፑሽ ክገብራ ከም ዝደሊ ዘሎ፣ ኣብቲ ቀንዲ ኣገደስቲ ዝብልዎ እቲ ዲሞክራት ዝበሃል እዚ ናይ ኣቦርሽን፣ ናይ ምክልኻል፣ መሰል ናይ ጥንሲ ምስዳድ ሓደ ካብቲ ነቶም ዲሞክራትስ ከም ዓበይቲ ኣገደስቲ ነጥብታት ኣጀንዳታት እዮም ዝርእይዎ። ከምኡ እውን እዚ ናይ ግብረ ሰዶማውነት ኣብኡ ተፀጊዖም እዮም ዝኸዱ። ስለዚ ናይ ደቂ ኣንስትዮ መሰላት ኣብ ዝብል፣ ንመሰላት ዘይኮነ ግን ከም ኣጀንዳ ስለ ዝጥቀምሉ፣ ናይ ዓሌታውነት ዝብልዎ ጸለምቲ መሰሎም ገለመለ ይብሉ። ዲሞክራትስ ሓንቲ ገይሮምሎም ኣይፈልጡን እዮም። ጸለምቲ ንዓመታት ንዲሞክራትስ እዮም ዘገልግሉ ነይሮም፣ ግን ብፍጹም ዋላ ሓንቲ ንጸለምቲ ሲ ካብቲ ህይወቶም ከውፅዎም ኣይከሉን። ካብ ዓመት ናብ ዓመት ናብ ዝገደደ ዓዘቕቲ ይኸዱ ኣለዉ። ስለዚ እቶም ኣጀንዳታት ናቶም እዚኣቶም እዮም። እሳ ድማ ጓል ኣንስተይቲ እያ። ካብ ውመን ኦፍ ካለር ትበሃል ናይ ህንዲ መበቀል ዘለዋ እያ። ስለዚ እቲ ኣጀንዳ ኩሉ ብፕሮግራም ዝገብርዎ ምዃኑ እዩ ዝረኣየካ። ግን ደሓን እቲ ህዝቢ ኸ እንታይ ይደልያ ድዩ ኣይደልያን ፅንሕ ኢልና ክንርኢ ኢና። Advantage on that we've seen in polls. And the way she's talking about it is especially interesting because she's not really holding back. She's getting into pretty explicit details in a way we don't usually see elected officials do. And she said part of that is trying to get people to feel some empathy and to see what is actually going on in these states. And she's using that sort of former prosecutor background. She's worked on sexual assault cases to really get her message out. So, you know, I asked her if she So ከም ንሪኦ ዘለና they are pushing her ንቕድሚት ንኽትመፅእ። I have nothing against her። ብሓፈሻ ግን እቲ ህዝቢ ኸ ክመርፃ ይኽእል ዶ? ብፍላይ ንናይ ባይደን ኣድሚኒስትሬሽን ኦልሬዲ ከም ቫይስ ፕሬዚደንት 4 ዓመት ገይራ ዘለያ ዝረአ ነገር እውን የብላን ብሓፈሻ። ግን ደሓን ክንቅፅል ኢና ንእሽተይ። Feels like she needs to convince voters she's ready, and she really, you know, shut that down and said she feels ready. She thinks voters can see that while she's on the campaign trail on this big issue of abortion rights. Tarini Mara Gay here with the New York Times. Wondering, you know, the vice president has been out on the trail a lot lately. Do you expect that you're going to see a different role for her if Joe Biden does win re-election? Is she doing anything special behind the scenes too that maybe the public isn't aware of to prepare in the eventuality? So ከም ብሓድሽ እዛ ትሓታ ዘላ ሕጂ እንታይ ከም ዝገበረት ኣብዚ 4 ዓመት ብፍሉይ ዝጥቀስ ነገር የብላን ካማላ ሃሪስ። ሓንቲ ኣብ ኣፍሪቃ ከይዳ ገንዘብ ክንበኩም ግብረ ሰዶም ከተፍቅዱ ኣለኩም ከም ዝበለት ንዝክር። እዚ ድማ ኣብ በዓል ዛምቢያ፣ ኡጋንዳ፣ ካልኦት ሃገራት ብርቱዕ ተቃውሞ ዝፈጠረ ኩነታት እዩ ነይሩ። ካብኡ ወፃኢ ግን ብፍሉይ ካማላ ሃሪስ ዝገበረቶ ዝረኣናዮ ነገር የብልናን። ኦልሬዲ ከባቢ 4 ዓመት ኣብ ኦፊስ ኣላ። ፕሬዚደንት ናታ ከ እንታይ ይመስል እስከ ረኣይዋ። To come and break down the doors. Two bobbies are killed in order to stop the election of the prime minister. What would you say? I never thought about it from that perspective. What would we say if that happened in another democracy around the world? ጆ ባይደን ኣብ ዝሓለፈ፣ ብፍላይ ኣብዘን ዝሓለፋ ክልተ ሰለስተ ሰሙን ዘርኣዮ ምንቁልቋል ናይ ብሓቂ ዘሰንብድ እዩ። ምኽንያቱ ዋላ ክዓብጥዎ ንነዊሕ እንድዮም ክሽፍንዎ ይፍትኑ ነይሮም። ኣብ ፕረስ ኣብ ቅድሚ ሰብ ከም ዘይመፅእ ገለመለ ይገብርዎ ነይሮም እንድዮም ነዊሕ። ኣብዚ ለንቀነን ክምረፅ ስለ ዘሎ ኣብ ቅድሚ ህዝቢ ክቐርብ ኣለዎ። ኣብ ነፍሲ ወከፍ ዝቐረበሉ ድማ መወዳእታ ዘይብሉ ጌጋታት እዩ ዝገብር ዘሎ። ውርደት ጥራይ ድማ ኣሜሪካ ብኣውስትራልያውያን ክትዋረድ ከላ ክንሰምዕ ኢና ሕጂ። Beer brewed here, it is used to make the brew beer in this. Wow. My memory is fine. The president of Mexico, Sisi, did not want to open. ኣእምሮይ ጥዑይ ኣሎ ኢሉ ምስ ጋዜጠኛታት ክማጎት ከሎ ዝተዛረበሲ ፕሬዚደንት ናይ ሜክሲኮ ኤልሲሲ፣ ናይ ግብፂ ፕሬዚደንት ምስ ናይ መን ኢኻ ትብሎ፣ ምስ ናይ ሜክሲኮ ኮምባይን ገይርዎም። ስለዚ ከምኡ ድማ ናይ ፈረንሳ፣ ናይ ኩሎም መራሕቲ በቃ ሕውስውስ ዝበለ ዘረባ ምዝራብ ከም ንቡር እዩ ተራእዩ ዘሎ። ስለዚ ስለምንታይ እዮም መሪፆሞ ዘለዉ? ከምዚ ዓይነት ብቁዕ ሰብ ስለ ዘይብሎም ድዩ? No, by intention እዩ፣ by plan እዩ። እቲ ፕላን ድማ ከምዚ ዓይነት ሓሳብ ንምምፃእ እዩ። ሕጂ ኣብታ ኔክስት ቪድዮ ከይሓለፍና ከለና we will see እንታይ እዩ እቲ ክበፅሕዎ ደልዮም ዘለዉ ኣብዚ ኩነታት እዚ። ብፍላይ ኣብቲ ኩነታት ናይ ዩክሬን ከ እንታይ እቲ ስትራተጂ ናቶም፣ እንታይ እዮም ዝደልዩ ዘለዉ? It's very very crazy። ሓንቲ ቅድሚ ናብ ካልእ ምሕላፈይ እንታይ ከርእየኩም ደልየ ኣለኹ? ኤውሮጳዊ ሕብረት ለንቀነ ዘውፅኣ ዘረባ ብዛዕባ ኣብ ቃዛ ዘሎ ኩነታት። እዚኣ ድማ ፅንሕ ኢልና ክምለሳ ኢና፣ ግን እንታይ ክብል ከም ዝደለየ ስምዕዎ። I don't pretend to be in charge of the foreign policy of the US. I have enough with the foreign policy. እዚ ሚኒስትሪ ናይ ፎሬን ኣፌርስ ወይ ከዓ ሚኒስትሪ ጉዳያት ወፃኢ ናይ ኤውሮጳዊ ሕብረት እዩ፣ ጆሴፍ ቦሬል ይበሃል። ብዛዕባ ኣሜሪካ ኣብ እስራኤል ትኽተሎ ዘላ ንመጀመርያ ኤውሮጳዊ ሕብረት እየ ዝብለኩም ዘለኹ ኣንፃር ኣሜሪካ ተሪር መግለፂ ውፅኦም ኣለዉ። And this is very very shocking ንብዙሕ ሰብ ማለት እዩ። እስራኤል ትኽተሎ ዘላ ኢሰብኣዊ ነገር ጥርዚ ከም ዝበፅሐ፣ ሃገራት ከም ዝሰልችዎም እዩ ዘርእየካ። ኤውሮጳዊ ሕብረት እየ ዝብለኩም ዘለኹ። ኣብ ጎንኻ ኣለና ኢሎም ኣብ ካልኣይ መዓልቱ ፕሬዚደንት ናይቲ ኮሚሽን ኡርሱላ ቫንደርላይን ኣብ ቴል ኣቪቭ ከይዳ ምስኡ በቃ ኣጆኻ እንተሓቆፉ እንተፀናንዑ እዮም ዝነበሩ። ኣብ ናይ ቃዛ ግን እቲ ኩሉ ሰብ ክመውት ከሎ ሓንቲ መዓልቲ ተዛሪቦም ዘይፈልጡ እዮም። ሕጂ መሪርዎም ኣሎ። ንመለስ ግን ኣብታ ርእስና ናብዚ ክንመፅእ ስለ ዝኾነ ድሓር፣ ምክንያቱ 95 ቢልዮን ዶላርስ ንዩክሬን ሰዲዶም ኣለዉ። ብዛዕባኡ ክንርኢ ስለ ዝኾነ። America faces a real crisis of leadership. There's President Joe Biden. His own appointed special counsel said last week he was too forgetful now to face even trial for illegally storing top secret documents in his garage. But then the ፕሬዚደንት እዚ ናይ ኣውስትራሊያ ሪፖርት እንታይ ዝብል ዘሎ? ኣሜሪካ ዲቕ ዝበለ ናይ ክራይሲስ ናይ ሊደርሽፕ ናይ መርሕነት ፀገም ኣጋጢሞም ኣሎ። እቲ ጉዳይ ኣንተቦ ዝገለፅኩልኩም ሪፖርት ጆ ባይደን ዶኩመንት፣ ክላሲፋይድ ዶኩመንት፣ ኣንክላሲፋይድ ዶኩመንት ይመስለኒ፣ ኣገዳሲ ዶኩመንት ኣብ ገዝኡ ኣብ ውሑስ ዘይኮነ ቦታ ገዲፉ። ብሰንኪ እዚ ክኽሰስን ኣብ ካልእ ጸገምን ክኣቱ ይኽእል ነይሩ። እቲ ንዑ ነቲ ፕሮሰስ ክርኢ ኢሉ ዝኸደ ፕሮሰኪተር ወይ ከዓ ናይ መንግስቲ ትካል፣ ናይ ቤት ፍርዲ ትካል ማለት እዩ፣ ርእይዎ፣ እዚ ሰብኣይ እዚ ዕድሚኡ ሓሊፉ እዩ፣ ስለዚ ናይ ኣእምሮ ጸገም ስለ ዘለዎ ክንከሶ ኣይንኽእልን ኢና ኢሉ። ካብ ክሲ ድሒኑ ኣሎ። ብኻልእ ግን እዚ ክመርሕ ብቅዓት ዘይብሉ ሰብ እዩ ኢሉ ወሲኑሉ ዘሎ። ሕጂ ብዛዕባኡ ክዛረቡ ከለዉ ብዛዕባ ካማላ እታ ምኽትል ኮይና ዘላ ድማ ክዛረቡ እዮም። The person supposed to fill in for him if he's incapable is his nitwit Vice President Kamala Harris, who's just put up her hand again to say, "Oh yes, I'm ready to take over from Joe Biden." And ነዚ ኩነታት ሪኣ ድማ እታ ምኽትል ናቱ ካማላ ሃሪስ "I'm ready" ኢላ ኣላ። When everyone knows she's just a cackling lightweight. Joining me is Sean Spicer, the first White House spokesman for then President Donald Trump. I can imagine what can be and be unburdened by what has been, you know? What can be unburdened by what has been? What can be? Sean Spicer, thank you so much for ከኽፍኡ ስለ ዝደልዮም ክሳብ ክንዱ ሕማቕ ስለ ዝኾነት ኣይኮነትን። Well educated እያ፣ ግን ክሳብ ሕጂ ዘርኣያቶ ዝኾነ ነገር የብላን። But anyway ንሳ ንባዕላ ፖፑላሪቲ ናታ ታሕቲ እዩ። ንክትምረፅ ትኽእል ኣይትኽእልን I don't know. For joining me. Look, ኣብዚኣ እንታይ ክንርኢ ኢና ሕጂ? እዚ ሻን I don't know ናይ ኣብ ግዜ ዶናልድ ትራምፕ ፕረስ ሰክረተሪ ዝነበረ እዩ። ሕጂ እንታይ ክዛረብ እዩ? ዴሞክራትስ እንታይ ምርጫ ኣለዎም? ባይደን ኣብዚ ዘለዎ ደረጃ ኣይደልን እየ እንድሕር ኢሉ ወይ ከዓስ እንታይ ብኸመይ ክቕይርዎ ክእሉ ብዛዕባ ክንሰምዕ ስለ ዝደለኹ እየ። Crisis is coming for the Democrats and for the United States, isn't it? I mean, you've got a president who seems to have lost it, with all due respect, he's lost it, but his deputy is hopeless. The Democrats, though, urgently need to find a candidate to run against Donald Trump in the elections in just 10 months' time. What are they going to do? Well, you know, I will tell you, for all the criticism of Biden, Andrew, the one brilliant thing he's done was ensure that his vice president was more unpalatable than he was. So no matter how low his approval ratings go, Kamala Harris's are even lower. There's a poll that came out this weekend by ABC News here in America that said that 86%, 86% of the American public doesn't think that he's fit to serve a second term. So he's created quite a conundrum. But here's the thing, Andrew, despite that, እንታይ ይብል ኣሎ? 86 ፐርሰንት ኣብ ዝቐረባ ግዜ ዝተገበረ ፖል ወይ ከዓ ድምፂ ናይ ምሃብ 86 ፐርሰንት ህዝቢ ኣሜሪካ ባይደን ፊት ኣይኮነን ወይ ከዓ ከመሓድር ብቅዓት የብሉን ብምባል ገሊፆም ማለት እዩ። ስለዚ ንከመሓድር ዓቕሚ የብሉን። ኤግዛክትሊ እዚኣ ድማ እያ እቶም ብድሕሪ መጋረጃ ነታ ሃገር ከመሓድርዋ ዘይደልዩ፣ ዓቕሚ ዘይብሉ ከመሓድር ዝብሎን ዝገብሮን ዘይፈልጥ ተኮይኑ ድሌትካ ክትጥምዝዞ ትኽእል ኢኻ። That's why ድማ ካብ ውግእ ናብ ውግእ፣ ካብ ዕግርግር ናብ ዕግርግርታ ነዛ ዓለምና በዝቢፆማ ዘለዉ። ምክንያቱ እቲ ኩነታት ናብ ኣዝዩ ሓደገኛ፣ እቲ ዝገብርዎ ዘለዉ ፖሊሲ ድማ ኣብ ዘተሓሳስብ ኩነታት እዩ ተበፂሑ ዘሎ። ስለምንታይ? ሕሉፍ ሓሊፎም ኣብ ዩክሬን ዝግበር ዘሎ ኩነታት ውዱእ ኩነታት ክነሱ ዝቕፅል እቲ ውግእ ሕጂ ለንቀነ ድማ መዓት ሚልዮናት ክንሕግዝ ኢና ኢሎም ኣለዉ። እዚ ንባዕሉ ሾክ ዝገብረካ እዩ ንዓለምና። ንእሽተይ ንስማዓዮ and then I will move to the next። ብዙሕ ቪድዮታት ሸር ክገብር ስለ ዝኾንኩ። And the same thing's pretty much true on the Republican side as well, that people just, I think, sometimes don't fully appreciate, is that right now, Joe Biden is accumulating all of the delegates to become the nominee on the Democratic Party. He's literally gotten rid of the competition in any significant way. What that means is they will go into that August convention in Chicago for the Democrats, and he is their nominee. By rule, he has the requisite number of delegates to become their nominee, and unless he chooses to give them up, he is the nominee of the Democratic Party. That's the conundrum that they face. They can't do anything about it, no matter how bad the polls are. The delegates that he has accumulated between now and August will allow him, by rule, to become the nominee. And despite what everyone wants or thinks in the Democratic Party, they have no So ብካልእ ኣዘራርባ ዴሞክራትስ ንባይደን እንታይ ይብሎ ፀኒሑ? ኣብቲ መጀመርያ ስማርት ውሳነ ዝወሰደ ናይ ባይደን ዋላ ሕማቕ እንተኸደ ካብኡ ትሓምቕ መተካእታ ናቱ ሰብ ክመርፃ ዘይክእል ዓይነት እዩ መሪፁ እናበለ እዩ። ነታ ምክትል ቫይስ ፕሬዚደንት ዘላስ ብቅዓት የብላን። By the way ብዙሕ ቲዮሪ ሰይቲ ኦባማ ክትመፅእ ትኽእል እያ ዝብል እውን ኣብቲ ዜና ብዙሕ ግዜ እዩ ዝዘውር ዘሎ። ሚሼል ኦባማ ኣብ መንጎ ኣብ መወዳእታ ከምፅዋ እዮም። ምክንያቱ እቶም እንዳ ኦባማ ፖፑላሪቲ ናቶም ስቲል ላዕሊ ስለ ዝኾነ ዝብል ዘረባ ኣሎ። ከምኡ ዝብል ሓሳብ እውን ኣሎ። ካብኡ ንየው ግን ባይደን ኣብዚ እዋን እዚ እቲ ድምፅታት ካብቶም ዴሞክራትስ ዝረኽቦ ዘሎ ካልእ ምርጫ ከም ዘይብሎም እውን ክገብሮም እዩ። ምክንያቱ እቲ ደሌጌሽንስ ንሱ ወሲድዎ ዘሎ ንዑ ወኪሎሞ ዘለዉ ናብ ካልእ ክንገብሮ ኢና ክብሉ ይክእሉን እዮም። ስለዚ ብወለንቱ እንተዘይተኣልዩ ዴሞክራትስ ምርጫ ክህልዎም ኣይኮነን። ነዚ ሰብኣይ እዚ ሒዞም ንምርጫ ክቐርቡ ክፍትኑ እዮም። እዚ ኸ እንታይ እቲ ዕላማ? ንዝብል ናይ ብሓቂ እዩ ዘገርም። ሕጂ ናብታ ኔክስት ቶፒክ ክንሰግር ኢና። ምናልባት ግዜ እንተረኺብና ኣብዚ ናይ ባይደን ክንምለሶ ክንፍትን ኢና። Choice but to make him the nominee unless he personally chooses not to be their nominee. So there's no possibility of a palace coup? Focus now to the United States, where the U.S. Senate approved the $60 billion in funding for Ukraine in a bill that the Republican House Speaker Mike Johnson has indicated will go nowhere. He's already clear about what's going to happen with this bill. Of course, it has not made it past the Congress yet. It has got approval in the Senate, but መንግስቲ ናይ ኣሜሪካ ወይ ከዓ እቲ ሰነት ዝበሃል ላዕለዋይ ቻምበር ማለት እዩ፣ ናይ 95 ቢልዮን ዶላር ሓገዝ፣ 60 ቢልዮን ካብኡ ንዩክረይን፣ እቲ ተረፈ ድማ ንእስራኤል፣ ከምኡ ድማ ንታይዋን፣ ኩሉ ንውግእ 95 ቢልዮን ዶላር ንውግእ። ለይቲ ምድሪ ሰብ ደቂሱ ከሎ ለይቲ ምድሪ ዝሰርሕዎ እቲ ሰነት ኣሕሊፍዎ ኣሎ። ሕጂ ናብቲ ካልኣይ ክፋል ናይ ባይቶ እቲ ሃውስ ኦፍ ሬፕሬዘንታቲቭስ ዝበሃል ናብኡ ክወርድ እዩ። ንሳቶም ግን ኣይንቕበሎን ኢና ዝብል ኣለዎም። ክንዲ ምንታይ ክፀንዑ እዮም? ዘገርም እዩ፣ ዘገርም፣ ዘገርም። እቲ ፕላን ነዚ ይመስል፣ ራይዎ። To Ukraine is the cheapest possible way for the U.S. to enhance its security. The fighting is being done by the Ukrainians. They're the people who are being killed. The U.S. and Europe are supplying them weapons. Giving the money to Ukraine is ትሰምዕዎም ዘለኹም እዚኦም ሰብ ኣይኮኑን። እንታይ ትብል ዘላ? እዚ ገንዘብ 60 ቢልዮን ተወሳኺ ንዩክሬን ምሃብ እቲ ዝሓሰረ፣ እቲ ዝበለፀ መንገዲ ናይ ኣሜሪካ ዕብላለ ተረጋግፀሉ እያ ትብለኩም ኣላ። ምክንያቱ እቶም ዝሞቱን ዝዋጉን ደቂ ዩክሬን እዮም፣ ህዝብና ኣይኮኑን። ስለዚ ዩክሬን መንእሰያቶም ክሞቱሉ እዮም፣ ንራሻ ከዳኽሙልና እዮም። ካብዚ ዝበልፅ እንታይ ኣሎ ትብል ኣላ። ነዚኣ ቪድዮ እዚኣ መን ሼር ገይርዋ ነይሩ? ናይ ኤርትራ ሚኒስተር ኢንፎርሜሽን የማነ ገብረ መስቀል ሼር ገይርዋ ነይሩ እዛ ቪድዮ እዚኣ። ብዙሕ ሰብ ድማ ሼር ገይርዋ ኣሎ። ክሳብ ክንደይ እዚኦም ሰባት እዚኣቶም ብህይወት ናይ ሰብ ዘይግደሱ፣ ህይወት ናይ ሰብ መጣልዒ ካርታ ምዃኑ ስምዕዋ። ብሓቂ ዘሕዝን እዩ። The cheapest possible way for the U.S. to enhance its security. The fighting is being done by the Ukrainians. They're the people who are being killed. The U.S. and Europe are supplying them weapons. Giving the money to Ukraine. ባድላ ተኸዲኖም ክዳን ገይሮም ክትሪእዎም ከለዎም ጥዑያት ከይመስለኩም። ህይወት ሰብ ትርጉም የብሉ ነዚኦም ከምዚኦም ዓይነት ሰባት። ምክንያቱ እቲ ጌም ናቶም ከምዚ እዩ። ኩሉ ግዜ እቲ ሰብ ዝመውት ብጥሜት ድዩ ብውግድ ኣይግድሶምን እዩ። እቲ ቢዝነስ ናይቲ ኣፅዋር ንሱ እዩ ዘገድሶም። እዚ 60 ቢልዮን ድማ ተገምጢሉ ናብተን ካምፓኒታት ናይ ኣሜሪካ ስለ ዝኣቱ እዩ። ተመሳሳሊ ኣብዚ ስምዕዎ ሕጂ። A crucial moment for 60 billion in aid to Ukraine, 14 billion in aid to Israel, and billions for Indo-Pacific countries confronting China as the U.S. Senate passed a major So እቲ ሰነት እንታይ ኢላትኩም? ብምሉእ እቲ ገንዘብ ንውግእ እዩ። 60 ቢልዮን ንራሻ ንምትካም፣ ንዩክሬን ኣጥፊኻ ንራሻ ንምትካም ማለት እዩ። 14 ቢልዮን ንቓዛ ንምቕታል፣ ነቶም ተሪፎም ዘሎ ፈለስጢማውያን ንምፅራይ ማለት እዩ። ተወሳኺ ድማ እቲ ዝተረፈ ገንዘብ ድማ ንቻይና ንምፅባብ፣ ኣብ ታይዋን ከድካ ነገር ንምፍሓር 95 ቢልዮን፣ 33 ትሪልዮን ዕዳ ዘለዎ መንግስቲ ገንዘብ ሴቭ ክገብር ትፅበዮ። ኣብ ዶብ ናቶም ሲ ናይ ቦርደር ፀገም ኣለዎም። እቲ ዶብ ናትና ዘይዕፆ 5 ሳንቲም ናቱ ክገብሩ ይከኣሉ። 95 ተወሳኺ ቢልዮን ግን ንዕዳ። So ሓንቲ ካብተን ፖለቲከኛታት ብዛዕባ እዚ ክዛረብ ስምዕዋ። Speaker, I'd like to urge the House and the Senate together to consider what terrible days we're in for the American taxpayer. America has been enslaved in $34 trillion in debt. And yet over the weekend, the Senate went into overtime throughout the Super Bowl and beyond into the early morning hours to pass a $95 billion package to fund foreign wars. $95 billion. And not a penny of that goes to anything for any American. Our border is completely being invaded every single day by millions and millions of people from all over the world, over 160 እንታይ ትዛረብ ኣላ? ናይ ብሓቂ ዘሕዝን ኩነታት ኢና ንርኢ ዘለና። It's really, really shocking። እዚ ቪድዮታት ኮምባይን ገይረ ኣብ እንድሕር ደሊኹም ብእንግሊሽ ከውርደልኩም ይኽእል እየ፣ ንገሩኒ። ብሓፈሻ ግን ኣሜሪካ ብዙሕ ነገራት ዝጎደላ ኣሎ ኣብዚ እዋን እዚ። ናይ ትሕተ ቅርፂ፣ ናይ ቀረብ ናይ ጥዕና፣ ብዙሕ ሰብ ኣብ ሽግር ቁጠባ ዝወረደ ብዙሕ ፀገማት እዩ ዘሎ ኣብቲ ዓዲ። ናይ ገዛውቲ ገዛ ክራይ ከቢሩ፣ መነባብሮ ከቢሩ። እዚ 95 ቢልዮን ብዙሕ ፀገም ክፈትሕ ዝኽእል እዩ። ኢቭን ኣብ ኣሜሪካ ማለት እዩ፣ ብዙሕ ፀገም ክፈትሕ ዝኽእል እዩ። ኣሜሪካ ግን ናይ ህዝቦም ጉዳይ ኣየገድሶምን እዩ። They don't care። ንዖም ዘገድሶም እታ ውግእ ከመይ ጌራ ትቐፅል ጥራይ። ምክንያቱ ብውግእ ትመሓደር ዘላ ሃገር እያ ኣብዚ እዋን እዚ። እቲ ናይ ውግእ ሓይሊ መወዳእታ የብሉን። በቃ ክውድእ ይደልን እዩ። ስለዚ ናይ ዩክሬን ከይውድእ ኢሉ ተወሳኺ 60 ቢልዮን፣ ካብ ኤውሮጳ ድማ 50 ቢልዮን። ሓረስቶት ሓግዙና ኢሎም ጎደናታት ብምሉእ ሰላማዊ ሰልፊ እናገበሩ ከለዉ 5 ሳንቲም ንዖም ዘይሃቡ 50 ቢልዮን ዩሮ ንዩክሬን ንውግእ ዝኸውን ክንህብ ኢና ኢሎም። ተወሳኺ ኣሜሪካ ድማ ሕጂ 34 ትሪልዮን በፂሑ ኣሎ ዕዳ ናቶም። እቲ ቁጠባ ናይቲ ሃገር ኣብ ኣዝዩ ሓደገኛ ኩነታት ኣሎ። ከምዚ ኢሉ እናሃለወ ነቲ ኣብ እስራኤል ዝካየድ ዘሎ ኩነታት እውን ጠጠው ከብሉ ይከኣሉን። ሾኪንግ። ነዚ ድማ እዩ ከምዚ ምስ ሰምዐ እዩ እዚ ናይ ዩሮፒያን ዩኒዮን ዝተዛረባ። ሕጂ ስምዕዋ። I don't pretend to be in charge of the foreign policy of the US. I have enough with the foreign policy of the European Union. But let's be logical. How many times have you heard the most prominent leaders and foreign ministers around the world saying too many people are being killed? President Biden said this is too much on the top. It's not So, ጆሴፍ ቦሬል እንታይ እዩ ዝብል ዘሎ? ኣነ ሕጂ ናይ ኣሜሪካ ፖለቲካ ዝመርሕ ሰብ ኮይነ ኣክት ክገብር ኣይደልን፣ ናይ ኤውሮጳ ከማን ከቢድ ከቢድኒ ኣሎ። ግን ሓደ ሎጂክ እስከ ትኽክል እስከ ንሕሰብ ኢልዎ። ክንደይ ግዜ ኢኻ ሰብ ዝመውት ዘሎ ኣብ ቃዛ ሲ፣ ኣዝዩ ብዝሒ ሰብ ዝመውት ዘሎ ሲ ከቋርፅ ኣለዎ ክትብል ክንደይ ግዜ ኢኻ ክትዛረብ? ፕሬዚደንት ናይ ኣሜሪካ ዝኣክል እውን እንተኾነ ብኣፉ ሲ ብዙሕ ሰብ ይቕተል ኣሎ ይብል ኣሎ። ግን እቲ ነታንያሁ ኣይሰምዓናን እዩ ዘሎ። ሕጂ ስምዕዎ እንታይ ይብል። እዚ ካብ ኤውሮጳ ክወፅእ ኣይፅበዮን እየ። Proportional. Well, if you believe that too many people are being killed, maybe you should provide less arms in order to prevent so many people being killed. That's the point. ዓለም ምሉእ ክትብሎ ዝፀንሐት እያ። እንድሕሪ ፕሬዚደንት ናይ ኣሜሪካ ብዙሕ ሰብ ኣብ ቃዛ ይመውት ኣሎ ኢሉ ዝሓስብ እንድሕሪ ኮይኑ፣ ምናልባት ክሓስባ ዝግብኦ ውሑድ ኣፅዋር ክሕግዞም ክኽእል ኣለዎ፣ ምእንታን ብዙሕ ሰብ ከይቀትሉ። እዚኣስ ብትሕትና እዩ ዝዛረቦ ዘሎ። ድሕሪ ብዙሕ ሰብ ክሞት ዘይደሊኻ ነቲ ሓገዝ ትገብሮ ዘለኻ ከተጉድሎ ፈትን እናበለ እዩ ነቲ ናይ ኣሜሪካ ፕሬዚደንት ይነግሮ ኣሎ። ኣሜሪካ ፕሬዚደንት ትማሊ ዝበሎ ሎሚ ዝበሎ ናይ ዝክሮን እዩ። That's why ከምኡ ዓይነት መራሒ ዝደልዩ ዘለዉ፣ እንታይ ከም ዝገብር ዘሎ ዘይፈልጥን ዘይርድኦን ሰብ እዮም ዝደልዩ ዘለዉ። ስለምንታይ? ድሌቶም ንክገብሩ ብድሕሪ መጋረጃ እቲ ፕሬዚደንት ይፍርመሎም፣ ንሳቶም ድማ እቲ ዝደለይዎ ኣጀንዳ የሳልጡ ኣለዉ። እሱ እኮ እቲ ገይም እኮ። ስለዚ እዚ ከምዚ ኢሉ ባይደን ሲ ቀጠጠው ክብል ኣለዎ ገለ ይብል ነይሩ። ትማሊ ግን እቲ ናቱ ሰነት ተወሳኺ 14 ቢልዮን ዶላር፣ ቅድሚ ሕጂ ከም ሂቦማ እዮም፣ ተወሳኺ ኢና ንብል ዘለና። ስለዚ እቲ ናይ ኣፅዋር ናይ ድማ ንበዓል ዩክሬን ጠጠው ክብል ከሎ ቀንዲ እቲ ኣፅዋር እቲ ዝበለፀ ናብ እስራኤል እዩ ዝኸይድ ዘሎ። እንታይ ማለት እዩ? እታ ሃገር እቲኣ ብድሕሪ መጋረጃ መን የመሓድራ ኣሎ ኣይጠፍኣካን እዩ። እዚ ድማ እቲ ኩነታት። It's not logical. And in 2006, in the war against Lebanon, the US already took this decision. They already took the decision to pause the supply of arms to Israel because Israel didn't want to stop the war. Exactly the same thing that happens today. Everybody goes to Tel Aviv begging, "Please, don't do that. Protect civilians. Don't kill so many." How many is too many? ተበፂሕዎ እዩ፣ ተበፂሕዎ እዩ ዝዛረብ ዘሎ። ኣብ 2006 ኣብ ሊባኖስ ኣብ ውግእ ዝገበሩሉ እስራኤል ኣሜሪካ ጠጠው ምስማዕ ምስ ኣበየቶም ነቲ ኣፅዋር ሓገዝ ጠጠው ምስ ኣበለቶ እዮም ጠጠው ኢሎም ይብላ ኣሎ። ስለዚ ሕጂ እውን ከምኡ ገብሩ ክእሉ እዮም። ነፍሲ ወከፍ ሰብ ኣብ ቴል ኣቪቭ እናኸደ ንነታንያሁ ክልምን፣ "በጃኻ ሰብ ኣይትቕተል፣ ብዙሕ ሰብ ኣይትቕተል፣ ብዙሕ ሰብ ኣይትቕተል።" ክንደይ ሰብ እዩ? ብዙሕ ማለት ከ እንታይ ማለት እዩ ንምዃኑ? ስለዚ ናይ ብሓቂ ኣብ ኤውሮፓዊ ሕብረት በፂሕዎ ኣሎ። ግን እንታይ ዓቕሚ ኣለዎ ኤውሮፓዊ ሕብረት? They cannot do much። እታ ኣፅዋር ትህብ ዘላ ኣሜሪካ እያ። ኣሜሪካ ኸዓ ብእንታይ ከም ዝበልዐ እውን ዘይዝክር መራሒ እያ ትመሓደር ዘላ። But Netanyahu doesn't listen to anyone. They are going to evacuate. Where? To the moon? Where are they going to evacuate these people? Wow. So if the international community believes that this is a slaughter, that too many people are being killed, maybe they have to think about the provision of arms. And by the way, today a court in Netherlands has said, has ordered to the government to stop exporting the spare parts of the F-35 fighters to Israel. So, it's really, really insane. Also, ነዚ ብምባሉ፣ ኣብ መወዳእታ ብምባሉ ኣድናቖት ኣለና፣ ግን ልክዕ ከም ባይደን እሳቶም እውን ኣብቲ ገበናት ኢዶም ሕውስ እዩ። ሕጂ ድሕሪ ሚእትን ገለ መዓልቲ ኣሽሓት ሰባት ምስ ሞት ኣይኮንካን ትዛረብ። ቅድሚ ከይተጀመረ ከሎ ሰብ ኩሉ ለሚኑ እዩ። ስለዚ ኣብቲ እዋን እቲ ከምዚ እንተ ዝብልዎ ነይሩ፣ ከምዚ ሎም ኣይምሻደነ ነይሩ። ብሓፈሻ ኣብታ ጫፍ ራፋ ቦርደር ትበሃል ናይ ግብፂ ኣብ ኣብፂሕዎም ኣሎ። ካብኡ ድማ ኢቫኩዌት፣ ካብኡ ተኣለዩ ከይትህረሙ ይብሎም ኣሎ። ናበይ እዮም ክእለዩ? ንማርስ ድዮም ክኸዱልካ ደሊኻ? ናበይ እዮም ክኸዱ ትደልዮም ዘለኻ? ካብ ሰሜን ጀሚርካ ንደቡብ ኣምፂኻዮም፣ ካብ ደቡብ ድማ ፀሪግካ ናብ ራፋ ኣብፂሕካዮም፣ ካብ ራፋ ተኣለዩ ትብሎም ኣለኻ፣ ኣብ ራፋ ውግእ ትገብር ኣለኻ። እዚ ገበን እዩ። ቅትለት ኣብ ቅድሚ ካሜራ ናይ ዓለም ህልቂት ይፍፅም ኣሎ ነታንያሁ። እስራኤልን ዝዛረቦም ሓይሊ ግን የለን። ስለዚ እዚ ድማ እታ ዓለምና እዚኦም እዮም እቶም ናይ ሞራል መራሕቲ ዝበሃሉ። ካብዚኣቶም ትፅበ እንተለኻ ፍትሒ ከውፅኡልካ ወይ ንሃገርካ ዲሞክራሲ ከምፅኡልካ እስኻ ብጠጠው ከመይካ ኣለኻ። ምክንያቱ ክንዲ ኤውሮጳ ኣብ ህይወት ደም ናይ ሰብ ዘፍሰሰ ሰብ የለን። ደሓን ናይ ኣፍሪቃ ዝገበርዎ ኣብ መግዛእቲ ግደፎ። ቀዳማይን ካልኣይን ኩናት ዓለም እኳ ብኤውሮጳ እዩ ነይሩ። ሚልዮንስ ሚልዮንስ ንሓድሕዶም ዝተቃተሉ እዮም። ቅድሚኡ ዝነበረ ታሪክ ድማ ናይ ሰንቹሪ ኦፍ ዎር ንሓድሕዶም ጥራይ ዝዋግኡሉ ዓመታት እዩ ነይርዎም። ብውግእ እዚኣቶም ሰባት ሎሚ ለቢሞም ውግእ ሕማቕ እዩ ገለ ክብሉካ ከለዉ ክንዳኦም ኣብ ውግእ ደም ሰብ ዘፍሰሰ፣ ደም ናቱን ናይ ካልኦትን ዘፍሰሰ የለን። ኣሜሪካ ዝገደደ ካብ ምጅማር ከሳብ ሎሚ ኣብ ዕግርግርን ብውግእን እትረብሕ ሃገር እያ። ስለዚ ሓደ ብዛዕባ እዚ ኣብ ዱባይ ዝተገበረ ረኣይዎ። The United, how on earth the United States of America is vetoing the stoppage of fire, how a country would veto not to continue war, how somebody is against stopping a war. እዚ ኣብ ናይ ዱባይ ዝተገበረ ኮንፈረንስ ነይሩ። ከመይ ጌርካ ውግእ ጠጠው ከብል ንዝግበር ዘሎ ፃዕሪ ቪቶ ናትካ ጌርካ ጠጠው ተብሎ? ኣሜሪካስ ክሳብ ክንደይ ናይ ሞራል ምምሽማሽ ኣጋጢሞ ኣሎ ኢሎም ናይ መንግስታት ዋዕላ እዩ እዚ። መንግስታት፣ ወከልቲ ናይ ብዙሓት መንግስታት ዓለም ኣብ ዱባይ ድዩ ኣብ UAE ተጋቢኦም ኣብ ዝነበሩ እዩ። ታከር ካርልሰን ንፑቲን ኢንተርቪው ገይሩ ክምለስ ከሎ ኣብኡ ኢንተርቪው ገይሮሞ ነይሮም። United States is, for this moment, is the most powerful country in the history of the world. So if you were to frame this in terms we're all familiar with, which are the most basic terms, the terms of the family, the United States would be dad, would be the father. And the father's sacred obligation is to protect his family and to restore peace within his walls. So if I come home, I have four children, if I come home from work and two of my kids are fighting, what's the first thing I do? Even before I assess why they're fighting, before I gather the facts and know what's happening, I stop the fight. I stop fighting. Yes. So if I come home and I have two kids fighting and I say, "Go, go, beat the crap out of them," I am evil. እዚ እቲ ሓቂ ድማ፣ I think ታከር ካርልሰን ኣውፂእዎ ኣሎ እቲ ሓቂ። እንታይ ይብል ኣሎ? ኣሜሪካ ኣብዚ እዋን እዚ እታ ዝሓየለት ሃገር ኣብ ዓለም እያ። ብኩልና ንርድኦ ቋንቋ እንተርኢናዮ ኣቦ ናይ ገዛ ንበሎ። ሰብኣይን ሰበይትን ቆልዑ ኣለዎም። ኣቦ ናይ ገዛ እንድሕር ኮይንካ ክልተ ደቅኻ ክበኣሱ ተፀኒሖም ካብ ገዛ ከም ኣቦ እንታይ ኢኻ ትገብር መጀመርያ? መን ይበዲለይ ትብል ኢኻ? ጠጠው ተብሎ ነቲ ባእሲ። ባእሲ ጠጠው ኣቢልካ ሽዑ ኢኻ ክዳኒ ትጅምር። ኣሜሪካ እንታይ ትገብር ኣላ? በሎ በሎ ህረሞም፣ እንካ ኣፅዋር እንታይ ክውስኸልካ እስራኤል ትብል ኣላ። ስለዚ እዚ ሰይጣናዊ ስራሕ እዩ። ስራሕ ሰይጣን እያ ትሰርሕ ዘላ ኣሜሪካ። ኣሜሪካዊ እዩ። As a matter of fact ኣብ ግዜ በዓል ዒራቅ በልዎም ቅተልዎም ንኢራቃውያን ሰብ ኣይኮኑን ዝብል ዝነበረ እዩ። ምስ ግዜ ግን ተማሂሩ ኣሎ። ሕጂ እውን ንረብሕኡ ድዩ ናበይ ኣይንፈልጥን ኢና። ኣዞ ከምዚ ቅዱስ ሰብ ከይትፈልጦ ንባዕሉ ብዙሕ ፀገማት ዝነበሮ ኣብቲ ሚድያ ኮይኑ ፕሮፓጋንዳ ዝነዝሕ ዝነበረ እዩ። ሕጂ ግን ተረዲእዎ እቲ ኩነታት ክሪኦ ጀሚሩ ኣሎ። ብሓፈሻ ከም ንሪኦ ዘለና ግን ኣሜሪካ ትኽተሎ ዘላ ፒውር ኢቭል እዩ ብምባል ገሊፅዎ ነይሩ። So yeah, it's really crazy. Because I violated the most basic duty of fatherhood, which is to bring peace. Because I have the power. I'm the only one who can bring peace. And so if you see a nation with awesome power abetting war for its own sake, you have a leadership that has no moral authority, that is illegitimate. And I mean that too. And I'm not even referring to any specific region or conflict. I mean generally. And They asked me that question. One of the presidents of a big country stood up and said, "Well, sir, if we don't pay," እዚኣ ኣብ ዝሓለፈ ቪድዮ ኣምፂአልኩም ነይረ። ዶናልድ ትራምፕ ለንቀነ ኣብ ሓደ ቦታ ራሊ ክገብር ከሎ ንኤሮፓውያን ልቦም ዝሰበረ፣ ብራዕዲ ዘትሓዘ፣ ዳርጋ ካብታ ራዕዲ ክሳብ ሕጂ ይወፁ ብዛዕባ ጥራይ እዮም ዝዛረቡ ዘለዉ። ዶናልድ ትራምፕ ኣብ ኔቶ ገንዘብ ከምቲ ዝግባእ ባጀት ዘይከፍል ኣይከላኸለሉን ጥራይ ዘይኮነሲ ንራሽያ እውን ኪዱ በልዎም ክብሎም እየ ብምባል ተዛሪቡ። እዛ ግልፂ ዝኾነ ዘረባ ናይ ዶናልድ ትራምፕ እዩ። እዚኣ ዘረባ እዚኣ ግን ንብዙሓት ኤሮፓውያን ሃገራት፣ ምዕቡላት ሃገራት ገለመለ ከመይ እዮም መሲልኩም? ህፃናት ንነብሶም ክከላኸሉ ዘይክእሉ፣ ብዛዕባ ነብሶም ዘይሓስቡ ኮይኖም እዮም ፀኒሖም። ሕጂ ስምዕዎም እንታይ ኣጋጢሞም ኣሎ። and we're attacked by Russia, will you protect us? I said, "You didn't pay, you're delinquent, He said, "Yes, let's say that happened. No, I would not protect you. In fact, I would encourage them to do whatever the hell they want. You gotta pay. You gotta pay your bills." እዚኣ ናይ ብሓቂ ነቶም መራሕቲ ናይ ኤውሮጳ ዝደሃለት ኩነታት እያ ነይራ። ካብኣ ተበጊሶም እዮም። ምክንያቱ it's just unbelievable። ኤርትራ ንእሽተይ ሃገር እያ። ተረዲኹም ኣለኹም? ካብቲ ኩሉ ጸገማታ ዘሎ ንምክልኻል ናይቲ ሃገር ዝኣክል ባጀት ኣለዋ። ኤውሮጳውያን እቲ ምክልኻል ንመን ክፈሉ እዩ ዝብሎም ዘሎ ባይደን፣ ትራምፕ ሲ you have to pay ክብል ከሎ ንኣሜሪካ ኣይኮኑን ዝኸፍልዋ። ናትኩም ካብቲ ባጀት ገንዘብኩም ኣውፂእኹም ሲ ወተሃደራዊ ዓቕምኹም ሲ ሓልዉ። ፅባሕ ንግሆ ናይ ኔቶ ውግእ ክንገብር ተኮይና ናይቶም ኣባላት ሃገራት ሓይሊ ኣኪብካ ኢኻ ክትዋጋእ ትኽእል። ንነብስኽን ሲ ወተሃደራዊ ዓቕሚ ክህልወክን ኣለዋ ምስ በለ፣ ኖ ኖ ኖ፣ ኣይንደልን ንሕና፣ ምክንያቱ ኣሜሪካ ክትሕልወና ስለ ዝኾነት ወተሃደራዊ ባጀት ኣይነውፅን ኢና፣ ዘለና ባጀት እውን ክንሸጦ ኢና። ነቲ ዘለዎም ኣፅዋር ይሸጥዎ፣ ነቲ ማሽነሪ ድማ ናብ ካልኦት ይሸጥዎ ነይሮም። ስለምንታይ ኣሜሪካ I don't know ሃላያት እዮም ዝቆፅርዎም ሶም ኣብዚ ሃላያት ስለ ዝኾኑ ባዕሎም ክከላኸሉልና እዮም። ከምዚ ዓይነት ኣተሓሳስባ ኣብ ኤውሮጳ ነጊሱ ዘሎ እተን ኣካላት ናይ ኔቶ፣ ኣካላት ናይ ኔቶ ዘይኮነ ንኣብነት ስዊስ ብዓቕማ ወተሃደራዊ ዓቕሚ ኣለዋ፣ ኣፅዋር እውን ተፍርያ፣ ንዓቕማ ዝኸውን ንዓ ዝኸውን ሲ እኹል ኣለዋ። ትገዝእ ኣፅዋር ነፈርቲ ኩናት ገለመለ እውን ትገዝእ። ንእሽተይ ሃገር እያ፣ ግን ኣብ ኔቶ ስለ ዘይኣተወት ነብሰ ምክልኻል ንዓና ዝምልከት ዝብል ሓሳብ ነይርዎ። ኤውሮጳ ግን ነዚ ኮመን ሰንስ ረሲዖም ንኣሽቱ ሃገራት ከም በዓል ኤርትራ እውን እንተኾና ወተሃደራዊ ዓቕሚ ዘገድሰን ኤውሮጳ ነዚ ረሲዖም ውትድርና የገድስን እዩ ዓለም ሰላም የብል ነይሮም። Guess what? ባዕሎም ተኳቲኾም ንራሻ ንውግእ እትዮማ። ባዕሎም ኔቶ እዩ ተኳቲኾ እትይዎ። ፕሬዚደንት ኢሳያስ ክብላ ከለኹ ሰሚዖም ባዕሎም እዮም ተኳቲኾም ነዚ ውግእ ጀሚሮሞ። ምክንያቱ ስምምዕ ዘፍረሱ ኔቶ እምበር ራሻ ኣይኮኑን። ስለዚ እዚ ኩሉ ዝብሉና ዘለዉ ከምዚ ዶ ኔቶ መፂኡ ዶ ገለ ንዩክሬን ወሪዶም ነው ከመይ ኣይኮነን። ኣብ ዝሓለፈ ፕሬዚደንት ፑቲን እውን ብሂስቶሪካሊ ዶኩመንትድ ገይሩ ምፅእዎ። ኩሉ እቲ ዝበሃል ዘሎ ሓሶት ምዃኑ ኣሜሪካ እቲ ዝኣተወቶ ቃል ኩሉ ኢንፋክት ራሻ ናብ ኔቶ ክኣትዉ ሓቲቶም ነይሮም እዮም። ውግእ ዘይደልዩ እንተዝኸውን ነይሮም ንራሻ እውን ኣካል ናይ ኔቶ ገይሮማ ንዘለኣለም ውግእ ኣይምደለዮም። ግን ሰላም መክሰብ የብሉን። ንኣሜሪካ ሰላም መክሰብ የብሉን። ስለዚ ሓደ ፀላኢ ራሻ ዝበሃል ዝኩሉ ፊልም ናይ ሆሊውድ ቀደም ራሻ ጥራይ ዝብል ነይሩ። KGB ናይ ራሻ ፎርስ ናይ ራሻ ሓይሊ። ስለዚ ፀላኢ ክህልወካ ኣለዎ ወተሃደራዊ ዓቕሚ ክትሃንፅ ተኮይንካ። ሕጂ ድማ ቻይና ተቐይሩ ማለት እዩ። This is the game። ስለዚ ሕጂ ጀርመን ነዚ ንምብዳህ ጀሚሮሞ ዘለዉ ስምዑ። Of Ukraine. As Moscow continues to press its war of attrition along Ukraine's eastern border, ammunition is in constant demand. After Russia's full-scale invasion, Kiev's European allies stepped up production, but arms manufacturers are struggling to keep Ukraine's army supplied. Now, German arms company Rheinmetall is building a new factory, and German Chancellor Olaf Scholz and Danish ኣብዚኣ ክርዳእና ዘለዎ we have to ሓደ ነገር ክርዳእና ክኽእል ኣለዎ። ውግእ ሙሉእ ብሙሉእ ናይ ኣፅዋር ገይም እዩ። ልዕሊ ኩሉ ድማ እቲ መዳፍዕ ተረዲኹም ኣለኹም። እንድሕሪ ኣፅዋር ከተፍሪ ዘይትኽእል ተኮይንካ ንኣብነት ኤውሮጳ 50 ቢልዮን ክንበኩም ኢና ኢሎሞም ኣለዉ ንዩክሬን፣ ዋላ ሓንቲ ክገብርዎ ኣይክእሉን እዮም። እቲ ወረቐት ኣፅዋር ድሕሪ ከተፍሪ ዘይክኢልካ እቲ ፋብሪካታት ናይ ኣፅዋር ድማ ልዕሊ ዓቕሚ እዩ ተታሒዙ ዘሎ። ኣክቹዋሊ ኣሜሪካ ኣብዚ እዋን እዚ ሓንቲ ቪድዮ ኣላ ኣብ ትዊት ኣብ ድራር ፎር ኣፍሪካ ሪሊስ ክገብራ እየ። ኣብ ትዊተር ኢላን ማስክ ዓበይቲ መራሕቲ ቪቬክ ካልኦት እውን ፖለቲከኛታት ናይ ኣሜሪካ ዝተሳተፎ ዲስካሽን ኣብኡ እንታይ ተዛሪቦም? ኣሜሪካ ኣብዚ እዋን እዚ ብሰንኪ እቲ ኣፅዋራ ኣብ ዲፖዚት ናታ ዝነበረ ብምሉኡ ንመን ሂባቶ? ንዩክሬን ስለ ዝሃበቶ፣ ንእስራኤል ስለ ዝሃበቶ ውግእ እንተተጀሚሩ ንዓና ዝኸውን እውን የብልናን፣ ንነብስና ዝኸውን ኣፅዋር እውን የብልናን ብምባል ይዛረቡ። ስለዚ እቲ ዘሎ ኩነታት ክሳብ ክንደይ ከቢድ ምዃኑ እቲ ኩሉ ኣፅዋራቶም ኣብ ሴቭ ገይሮሞ ዝነበሩ ኣፅዋር ንከፍርዩ ድማ ግዜ ይወስድ እዩ። ንኣብነት እዛ ፋብሪካ ሕጂ ዘመርቕዋ ዘለዉ ራእይዋ፣ ሓድሽ ነቲ ኣፅዋር ዘፍሪ ሓድሽ ፋብሪካ የምርቑ ኣለዉ ጀርመን። ዓቕሊ ፅበት እዩ ኣሜሪካ ተስፋ ስለ ዘቑረፆም። Prime Minister Mette Frederiksen are lending their full support. The leaders of Germany and Denmark break ground on Rheinmetall's new €300 million plant in central Germany, just days after Donald Trump said on the campaign trail that he would encourage Russia to attack NATO members who didn't pay their dues. Germany's chancellor used the moment and called on his European allies to prepare for times of war and address their armament shortage. Now new production capacity has to be added, not just because Ukraine needs to be able to defend itself, but also for our own long-term defense interests. A sustained large capacity for the production of ammunition, for example, is So ኤውሮጳን ዴንማርክን ብሓደ ኮይነን እምነ መሰረት ንፋብሪካ ናይ ኣፅዋር ማለት እዩ፣ ፋብሪካ ናይ ዕምባባ ወይ ናይ ማሽነሪ ይኮነን፣ ፋብሪካ ናይ ኣፅዋር እምነ መሰረት ኣንቢሮም። መኣስ እዩ ክጅምር? 2025። ስለዚ እቲ ውግእ ዋላ ገንዘብ ከም ድሌትካ ፕሪንት ጌርካ፣ ፕሪንት ገይሮም እዮም ዝብሉ ዘለዉ። ባይ ዘ ወይ ኣሜሪካ ካብ ካልእ ምፅያ ወይ ካብ ዲፖዚት ናታ ኣውፅያ ኣይኮነትን ኣላ፣ ፕሪንት ገይራ እያ ትቦም ዘላ። ዕዳ ናይቲ ሃገር ድማ ብቕልጡፍ ብቕልጡፍ ናበይ ይኸይድ ኣሎ? ስለዚ 34 ትሪልዮን ነይሩ፣ 33 ትሪልዮን፣ ሕጂ ናብ 34 ትሪልዮን ተገማጊሙ ኣሎ። እዛ ሃገር እዚኣ ናበይ እያ ትኸይድ ዘላ? We need to be very careful። እቲ ኣገባብ ዝኸድዎ ዘለዉ ሓደገኛ እዩ፣ ብቁጠባ ድማ ንብዙሓት ሰባት ክልክም ዝኽእል እዩ። Important. The EU recently said it would fall short of its pledge to provide Ukraine with a million artillery shells by next month. Rheinmetall says its new factory will churn out 200,000 a year when it opens in 2025. Germany has already pledged several hundred thousand rounds to Ukraine before then. Large-scale military aid from the United States is no longer a given. And with presidential elections later this year, the picture is even less clear. No matter what will happen in the US in this year, I think the conclusion has to be written already now that Europe needs to be stronger, and we need to be able to do more on our own. And I say that even though I'm a true believer in the transatlantic alliance. Defense experts call it So ናይ ብሓቂ ዘገርም፣ I think ኤሮፓዊ ሕብረት ቀደምሲ እንታይ ዝብል እምነት ነይሩና? እስከ ንግረ መንገደይ ክጠቕሳ ዝደሊ እዚኣ፣ ደቂ ኣንስትዮ ኣብ ስልጣን እንድሕር መፂአንሲ ሰላም ክመፅእ ክእል እዩ ዝብል እምነት ነይሩና። ብዙሓት ሰባት ከምኡ፣ ኣነ እውን ከምኡ ኢለ ኣምን ነይረ። ኣብ ስልጣን ዘምፅወን ደቂ ኣንስትዮ ግን ካብቶም ደቂ ተባዕትዮ ንላዕሊ ንውግእ ዘጣቅዓን ናብ ውግእ ዝደፍኣን እየን። I'll give you an example። ሓንቲ ካብተን ኣብ ኤሮፓዊ ሕብረት ፕሬዚደንት ካብ ትኸውን፣ ኤሮፓዊ ሕብረት ናይ ውግእ መሳርሒ ኮይኑ ዘሎ ፕሬዚደንት ናይ ኤሮፓ እታ ኡርሱላ ቫንደር ላየን እያ። በቃ ንውግእ ናይ ዩክሬን ኣጆኹም በልዎም ጥራይ፣ ንወስኽ ጥራይ እያ ትብል ዘላ። ናይ ኢስቶንያ ትበሃል ንእሽተይ ሃገር ኣላ ኣብተን ባልቲክስ ሃገር፣ ጓል ኣንስተይቲ እያ። እሳ ድማ ሓንቲ ካብተን ውግእ ክንቅፅል ኣለዎ፣ ኣፅዋር ክንገዝእ ኣለና ትብል ዘላ እያ። ኣብዚ እዋን እዚ ራሻ ከማን ወር ንክትእሰር ትእዛዝ ሕሊፉ ኣሎ፣ ገለ እንተኮይኑ ማለት እዩ። Of course ወሪዶም ክሕዝዋ ኣይክእሉን እዮም፣ ፕራይም ሚኒስተር እያ። ተመሳሳሊ እዛ ናይ ዴንማርክ ንሪኣ ኣለና። ስለዚ ደቂ ኣንስትዮ ኣብ ፖለቲካ ከምፅወን ከሎ፣ ሕጂ ድማ ኣብ ኣሜሪካ ንመን ከምፅኡ ይሓቱ ይደልዩ ኣለዉ። ነታ ሓንትላ ኒኪ ሄሊ ትበሃል፣ ንሳ ድማ ብጀካ ውግእ ካልእ ቋንቋ የብላ። ንእስራኤል መጀመርያ ምስ ኣጋጠመ በልዎም፣ ጠሓንዎም፣ ንኩሎም ጠሓሒንኩም መሬት ግበርዎም ዝበለት እያ። ንዩክሬን ክንሕግዝ ኣለና ክሳብ መወዳእታ ትብል እያ። ውግእ ጥራይ፣ ካልእ ዝብላ ደቂ ኣንስትዮ፣ ናይ ሰላም ዝብላ ደቂ ኣንስትዮ ንቅድሚት ኣየምፅወን እዮም። የለዋን ይብል ኣለኹን። እተን ኣብ ደቂ ኣንስትዮ ኣብ ቅድሚት ዝመፅኣ ብጀካ ውግእ ከም ድሌቶም ማኒፑሌት ክገብርወን ዝኽእሉ እቶም ድሕሪ መጋረጃ ዘለዉ ንዓታተን እዮም ንቅድሚት ደምፁ። ስለዚ always be careful። ከምዘን ጓል ኣንስተይቲ ስለ ዝኾነት ፍሉይ፣ no, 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 no። ሓንቲ ኣነ ኣብ ከምዚ ሶሊድ ዝኾነ መርሕነት ዝነበራ ናይ ጀርመን ዝነበረት ኣንጀላ መርከል እያ። ኣንጀላ መርከል really, really ነቲ ኤሮፓ ዝበሃል ፓወር ሃውስ ንክኸውን፣ ነቲ ጀርመን ዝበሃል ድማ ዓንተር ናይ ቁጠባ ንክኸውን ዝገበረቶ እያ ነይራ። ንሳ ግን ናይ ውግእ ኣይኮነትን፣ ኩሉ ግዜ ድሕርሕር እያ ትብል ኣብ ውግእ። ምስ ራሽያ ዝነበረ ዝምድና ትፈልጥዎ ኢኹም። ስለዚ ንራሽያ ብውግእ ዘይኮነ ብቁጠባ ካባና ክትፍለ ከም ዘይትኽእል ክንገብራ ኣለና ዝብል እምነት እዩ ነይርዋ። ናይ ጀርመን ሓለፍቲ ድማ ከምኡ እዮም ዝሓስቡ ነይሮም። ሎሚ ግን ረይዎ መፅኡ ዘሎ ነቲ ሃገር ናብ ውግእ ጥራይ ዝመርሕ እዩ። እዚ ድማ እቲ ፌይልድ ፖሊሲ ናቶም እዩ። ስለምንታይ እስከ ናይ ዊኪሊክስ ሓላፊ ዝበላ ምስጢር ስምዑ። Things that I have discovered is that nearly every war that has started in the past 50 years has been a result of media lies. The media could have stopped it if they had searched deep enough, if they hadn't reprinted government propaganda, they could have stopped it. But what does that mean? Well, that means basically populations don't like wars. And populations have to be fooled into wars. Populations don't willingly and with open Wow, it's crazy, man. እዚ ነዚ ሓቂ ስለ ተዛረበ ክሳብ ሎሚ ኣብ እስር ቤት ኣሎ። መብዛሕትኡ ውግእ ብሰንኪ ሚድያ እዩ ዝጅምር። እቲ ሚድያ ኣክንዲ ነቲ ሓቂ ነቲ ህዝቢ ዝነግሮ ሓሶት ገይሩ ፕሮፓጋንዳ ገይሩ የእምኖ። ልክዕ ከምዚ ናይ ዩክሬን፣ ዩክሬን ራሽያ ገባጢት ምዃና፣ ዩክሬን ድማ ንናጽነት ኤውሮጳ ይቃለሱ ከም ዘለዉ እናበሉ ነቲ ሰብ ክመውት ከሎ ዘይግድሶም እዚኣቶም እዮም። እዚኦም እዮም እቶም ነቲ ውግእ ዘተባብዕዎ እናበለ እዩ ዝዛረብ ነይሩ። ከምዚ ስለ ዝበለ ድማ ኣብ እስር ቤት ንክንደይ ዓመታት ብዘይ ፍርዲ፣ ብዘይ ዝኾነ ይኹን ፍርዲ ኣብ እስር ቤት ይነብር ኣሎ። ነዚ ከማን ከውፅኡ ይከኣሉ። This is very, very serious። እስከ ነዚኣ ክፋል ንስማዓያ፣ ንኩላ ከጥቕልላ ዝኽእል ኣብ ዘሎ። ብግቡእ ክትርድኦ ትኽእል ኣለካ። ኣተሓሳስቦምን ኣከያይድኦም ክቕይሩ ይኽእሉ እዮም። ኣነ ካብ ማእታት ዘመናት ዝጀመርዎ ስለ ዝኾነ፣ እዛ ዓለም ከዓ ረቢፆማ፣ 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 ሃዊኾማ። ዓለም ካብኡ ክወፅእ ክእል ስለ ዘለዎ፣ ናይ ኩለን ክፍለ ዓለማት መንገደን ገብራ ክእላ እየን። ኣብዛ ከባቢና ዘላ ኩነታት ግን ካልእ ኣማራፂ ይብልናን። ብፍላይ ነዚ ህዝቢ ናይዛ ሃገር እዚኣ 80 ዓመታት እዮም እስትንፋስና ኣምሊቖምና፣ ካብ ድሕሪ 70፣ ካብ ድሕሪ 1941። መሰል የብልናን ንሕና ከም ህዝቢ፣ ከም ኩሉ ህዝቢ ናይ ኣፍሪቃ ሃገራት ኮይንና ክንነብር ኣይንኽእልን፣ የለን። ስትራተጂያዊ ረብሓታትና ተገልግል ኢና እዛ ሃገር እዚኣ። ስለዚ ክትደቑሳ ኣለካ። ብኡ ዝመፀ ፀገም፣ በንፃሩ ተበገሰ ቃልሲ ናይ ህዝቢ ኤርትራ በብእዋኑ፣ በብእዋኑ፣ በብእዋኑ ዝገበርዎ ነገር ኣይመሃሩን ድዮም? ኣይፈቅዱን ድዮም? ከምዚ ዝኣመሰለ ቀጻሊ ተጻብኦ ንሓደ ንእሽቶ ሃገር፣ ንእሽቶ ህዝቢ ስለምንታይ? ትማል ተወዲኡ፣ ተወዲኡ ኲናት እናተባህለ እውን ድሕሪ ኲናት በዝን በትን፣ በዝን በትን ዝኸውንን ዘይከውንን ሓሶት እናፋብረካ ቅሳነት ከሊኦምና። ቅድሚ ዝኾነ ይኹን ልዕሊ ዝኾነ ይኹን ካልእ ህዝቢ ንሕና ርግኣት ንደሊ፣ ንሕና ኲናት ክንርስዕ ንደሊ፣ ብሰላም ክንነብር፣ ብራህዋ ክንነብር ምስ ካልእ በይንና። ሕጂ እዚኦም ከምዚኦም ዝኣመሰሉ ኣገደሲ ጉዳያት ስለ ዝኾኑ፣ ናይዚ ከባቢ ንቕሓት ጥራይ ዘይኮነስ፣ ዋላ ብክፍለ ዓለም ደረጃ ዘሎ ንቕሓትን ምስ ካልኦት ዘሎና ዝምድናታትን ብግቡእ ክንሰርዖ ክንክእል ምእንቲ፣ እዚ እቲ ዘለናዮ ሕጂ ዓለም። እዛ ዓለም እዚኣ ዘለናያ ንዓታቶም ረሲዕና ናብ ካልእ ክንከይድ ኣይንኽእልን። ንዓታቶም ግን ውሽጢ ውሻጢኦም ክንፈልጦም ስለ ዘለና፣ ዝሓስብዎን ዝገብርዎን ከዓ ሓደ ብሓደ ገምጊምና፣ ነቲ ንደልዮ ሃናጺ ዝኾነ ሸቶታት ክንበጽሖ ምእንቲ ውጥናትና ነብና። እዚ ሕጂ ኣብ መንጎናን ኣብ መንጎ ኢትዮጵያን ክንሃንጾ ንደሊ ሰላም፣ ርግኣት ኣብ ውሽጢ እዚ መቓን ዝኣተወ እዩ። ኣብዚ ከባቢ ብገፊሕ ክፍጠር ዘለዎ ከዓ ነዚ ዕላማ ዘገልገለ እዩ። ካብ ምንታይ? ንሳቶም ዝደልይዎ፣ ንሳቶም ዘበግስዎ ኩሉ ግዜ ብግብሪ እውን ተማሂርናሉ ስለ ዘለና ንዳለወሉ፣ ንሰርሓሉ፣ ዘለና ጸጋታት ኣጎሳጒስና ከዓ ክንጭብጦ ክንክእል ኣለና እዩ እቲ ዋና ነገር። ዓለም እንታይ ኣሎ? ዓለም እንታይ ኣሎ? እዚ ወረቓቕቲ ዘውፅዎ ዘለዉ ሕሙም ርእሲ እየ ዝብሎ ኣነ። ሲክ ማይንድ። ተሓሳስቡ፣ ትግምት ናይ ካልኦት፣ ትሰርቕ፣ ተጣፍ፣ ተብል፣ ትሽጥፍ፣ ተጣቁስ። መን እዩ? ዝኾነ እዛ ዓለም እንታይ ትመስል ኣላ? በብኸባቢኡ ኣፍሪቃ ኢልና ሰሜን፣ ደቡብ፣ ምዕራብ፣ ምብራቕ እንታይ ኣሎ? ናይ ኤውሮጳ መሻርኽትን ኮራኩርን ናይ ጃንዳ ዋሽንግተን እንታይ እንታይ ይገብሩ ኣለዉ? ከመይ ገይሮም ይሰርሑ ኣለዉ? እንታይ እንታይ መደባት እዮም ዘውፅኡ ዘለዉ? ናባናን ናብ ከባቢናን ዝቐልዐ መደባቶም እንታይ እዩ ዝመስል? ሓደጋታት ከይወድቀና፣ ዘየድልየና ዕድል ከይንኸስር ምእንቲ ከመይ ከመይ ጌርና ከም ንሰርሕ ንፈልጥ ስለ ዘለና፣ እዚ መሰረታዊ። እዚ ናይ ትማሊ ኲናት ንበይና ፈሊኻ ናይ ሰለስተ ዕንደራታት ወይ ወራር ኢልካ ጥራይ ክትዛረበለን ኣይትኽእልን። ኣብ ውሽጢ ኮንቴክስትን ብየንዱን ክረአ ክእል ዘለዎ። So፣ ከምዛ ትሪእዋ ዘለኹም ምንጪ ናይዚ ኩሉ ዕግርግር ንሳቶም ምዃኖም፣ እቲ ብድሕሪ መጋረጃ ኮይኖም፣ ምስኪናይ ባይደን ዝገብሮ እውን ዝፈልጥ ኣይኮነን። ብድሕሪ መጋረጃ ካብ ውግን ዕግርግርን ዝረብሑ ሓይልታት ግን ንሳቶም ዘበግስዎን ዝረብሕሉን እዮም። ስለዚ ናይ ሎሚ ኣርእስቲ፣ I hope ገለ ነገር ተማሂርና ክንከውን፣ ኣሜሪካ ዘለኹም ድማ ትኽክለኛ ሓሳብ ወሲድኩም ንምርጫኹም ክትገብሩ ናትኩም ድምፂ እውን ኣገዳስነት ስለ ዘለዎ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ፕሊስ ላይክ ግበሩ፣ ሰፖርት ግበሩ። ኣገደስቲ ኢንተርቪውስ ናይ ፕሬዚደንት ኢሳያስ ብእንግሊሽ ኣብ ድራር ፎር ኣፍሪካ ይገብረልኩም ኣለኹ። ነዛ ቻነል ድማ ደግፉ። ኣብኡ እውን እንተደገፍኩም ደስ ይብለኒ። ብፍላይ ንኣፍሪቃውያን ክሕግዝ ስለ ዝኽእል እቲ ናይ እንግሊሽ ካልኦት ኣፍሪቃውያን ክፈልጥዎ እውን ስለ ዘለዎም ኢለ ያው ዝገብሮ ዘለኹ። ሼር ግበርዎ፣ ንሱ እውን ብእንግሊሽ ስለ ዝኾነ። ኣብ ናተይ ትሕዝቶ ግን ቀስ ኢለ ክጅምር እየ ብእንግሊሽ። ንሕጂ ግዜ ስለ ዘይብለይ ገዲፈ ኣለኹ። ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ።